ሰላም ከመይ ትውዕሉ ክብራት ሰማዕትና ሎሚ ሶኒ 28 መስከረም 2020 እዩ። ኣርእስተ ዜና፣ በዓል መስቀል ኣብ ኣዲስ ኣበባ ብውሑድ ሰብ ኣብ ትሕቲ ከቢድ ፀጥታ ተኸቢሩ ኣብ ገለ ከባቢታት ከዓ ከምዝተኸልከለ ተገሊጹ። ድሕሪ 30 መስከረም ዝተመርፀ መንግስቲ ኣይክሉን ዝብል ጎስጓስ ፖለቲከኛታት ዘውረዶ ስጋኣት ድሕሪ 5 መዓልትታት ዝኽበር ኣብ ኣዲስ ኣበባን ኦሮምያን ዝኽበር በዓል ኣሬቻውን ብተመሳሳሊ መልክዕ ክኽበር ምዃኑ ተፈሊጡ። ምዝገባ ልዕሊ 700 ጥንታውያን ህንፃታት ከተማ ከረን ተሳሊጡ ናብ ዕቁባን ክንክንን ይሰግር ከም ዘሎ ተሓቢሩ። ኣብ ንኡስ ዞባ ጾሮና ብህዝብን መንግስትን ዝተ ህንፃ 3 ዓይነታት ማይ ናይ ነዊሕ እዋን ፀገም ፅሩይ ዝስተ ማይ ሕብረተሰብ ኣቃሊለን ዝብሉ ኣርእስታት ዝሓዘ ፀብጻብ ኣለና። ኣብ የመን ዝዋግኡ ዘለዉ ሓይልታት 1,000 ምሩኻት ክለዋወጡ ተሰሚዖም። ምስ ህዝቢ ከይተማኸርካ ምስ እስራኤል ዝግበር ዲፕሎማስያዊ ስምምዕ የለን ክትብል ሱዳን ኣፍሊጣ። ብዓለም ደረጃ 32.4 ሚልዮን ህዝቢ ብኮቪድ-19 ዝተለኽፈን ብዝሒ በዚ ቫይረስ ዝሞተ ልዕሊ 985,000 ከም ዝበፅሐን ተፈሊጡ። ኣሜሪካ ህንድን ብራዚልን ሕጂ እውን ብብዝሒ መልከፍቲ ሞትን ዝመርሓ ዘለዋ ሃገራት ምዃነን ቀፂለን ኣለዋ። ነዘን ሰለስተ ሃገራት ዝስዕበን ራሽያ፣ ኮሎምቢያ፣ ፔሩ፣ ሜክሲኮ፣ ኣርጀንቲናን ደቡብ ኣፍሪካን ኮይነን ኣለዋ። ኣብቲ ዝግበር ዘሎ ሓፈሻዊ ዕላ ውድብ ሕቡራት ሃገራት ናይ ብሪጣንያ ቀዳማይ ሚኒስትር ቦሪስ ጆንሰን ኣንጻር ኮቪድ ኣብ ዝግበር ቃልስን ኣብ መጻኢ ክኽሰት ንዝኽእል ለበዳን ንምምካት ኣህጉራዊ ምትሕብባር ክህሉ ፀዊዑ። The UK supports the efforts of the World Health Organization, my friend Tedros, to explore the etiology of the disease. ወድብተና ዓለም ንዝገብሮ ጻሪ ብሪታንያ ትድግፍያ ንብጻይ ዶክተር ቴድሮስ ናይ ዝሕማም ኩነታት ኣብ ምጽናዕ እንድግፎ ምክንያቱ ነቲ ትካል ንምሕዳስ ዓቢ ድሌት እንተሃለወ እኳ ወድብተና ዓለም እቲ እንኮ ኣንጻር ንደቂ ሰባት ዘጥፍኦም ዘሎ ሕማም ዝቃለስ ዘሎ ውድብ እዩ። ኣብ የመን ዝዋግኡ ዘለዉ ሓይልታት 1,000 ምሩኻት ክለዋወጡ ተሰሚዖም። ካብዚኣቶም 19 ናይ ስዑድ ዓረብ ዝርከብዎም ብመሰረት ኣብ 2018 ኣብ ስዊድን ዝተገብረ ስምምዕ ሰላም ዝፍትሑ ክኾኑ እዮም። መንግስቲ የመን ብስዑድ ዝምራሕ ወታደራዊ ጥምረት ተደጊፉ፣ ጉጅለ ሑት ድማ ብኢራን ተደጊፉ ንልዕሊ 5 ዓመታት ደማዊ ኩናት ክገብሩ ድሕሪ ምፅናሖም ናይ ምሩኻት ምልዋጥ ክገብሩ ተሰማሚዖም ዘለዉ። ኣብ የመን ናይ ውድብ ሕቡራት ሃገራት ፍሉይ ልኡኽ ማርቲን ግሪፍስ ነዚ ስጉምቲ ንምትግባር ግዜ ኣይጠፍእን እዩ ኢሉ essential now to move swiftly and decisively towards implementation. ብህፁፅ ንሕጅን ናብ ትግባረ ክሕለፍን ኣድላይ ምዃኑ ኩላትና ንፈልጦ ጉዳዩ። ግዜ ንምጥፋእ ግዜ የብልናን። 1,081 ውልቀ ሰባት ምፍታሕ ነቲ ዝዓበየ ኣብ ታሪክ ግጭት የመን ዘንፀባርቕ ክኸውን ኣለዎ። ንቤላሩስ ክመርሕ ፕረዚደንት ኣሌክሳንደር ሉካሸንኮ ዝግበር ምምራቕ ሽመት ብምቅዋም ኣሽሓት ህዝቢ ኣብ ሚኒስክ ሰላማዊ ሰልፊ ገይሮም። ኣስታት 200 ኣብቲ ናይ ተቃውሞ ሰልፊ ዝተሳተፉ ኣብ ቀይዲ ዝኣተዉ ኮይኖም ነቶም ናብ ፅርግያታት ዝምርሹ ዝነበሩ ፖሊስ ብማይን ዘንብዕ ጋዝን ክብትኖም ተራእዩ። እቲ ዝተገብረ ምርጫ ዝተደናገረ እዩ ብዝብል ህዝቢ ናብ ኣደባባያት እናወፀ ተቃውሞኡ ካብ ዘስምዕ ሻውዓይ ሰሙኑ ሒዙሎ። ናይ ኣሜሪካ ፕረዚደንት ዶናልድ ትራምፕ ዳኛ ሩት ቤደር ጌንስበርግ ድሕሪ ምማታ ነቲ ናታ ቦታ ንምምላእ ኣብ ላዕለዋይ ቤት ፍርዲ ንኽትከኣ ንኣሚ ኮኒ በረት ሓፂዋ። እቲ ዝገበሮ ሕርያ ምስቲ ኣብ ወርሒ ሕዳር ዝግበር ምርጫ ብምትሓዝ ከቢድ ፖለቲካዊ ፍሕፍሕ ኣብ ኣሜሪካ ኣስዒቡሎ። ዳኛ በረት ውፊቲ ኣማኒትን ንመሰል ምውናን ጥበናጁ ትድግፍ፣ ፀረ ምውራድ ጥንስን ንሕጊ ኦባማ ኬር ትቃወምን ሰብ እያ። እንተኾነ ሚስ በረት ንኩሎም ኣሜሪካውያን ዘርብሕ የ ክሰርሕ ኢላ። I would not assume that role for the sake of those in my own circle. I would assume this role to serve you. ነቶም አብዙሪያ ይዘለውን ንገዛር ሰይ ኢለኮንኩን ነዚ ሐላፍነት ሕዞ ንዓኹም ንምግልጋል እዩ። ነቲ ፍትሓዊ ኣሰራርሓ ዝሓተኒ ማለት ፍትሒ ንምንጋስ ንገጽ ሰብ ዘይምርኣይ ንድኻን ሃብታምን ማዕረ መሰልን በቲ ቅዋም ሕቡራት መንግስታት ኣሜሪካ ዝሓቶ መሰረት ብእምነትን ብዘይኣለዎን ፍትሒ ከንግስ እየ።
ሚስ በረት ነቲ ስልጣን ንክትሕዞ ፈለማ ብናይ ኣሜሪካ ሰነት ክጸድቀላ ኣለዎ እንተኾነ መናሓንሕቲ ፖለቲካ ሚስተር ትራምፕ ዝኾነ ይኹን ምሻም ላዕለዋይ ቤት ፍርዲ ክሳብ እቲ ዝመፅእ ምርጫ ዝሰዓረ ዝረጋገፅ ክፅበ ኣለዎ ይብሉ። ምስ ህዝቢ ከይተማኸርካ ምስ እስራኤል ዝግበር ዲፕሎማስያዊ ስምምዕ የለን ክትብል ሱዳን ኣፍሊጣ። ሱዳን ምስ እስራኤል ዲፕሎማስያዊ ዝምድና ክትጅምር ብኣሜሪካ ፀቕጢ ይግበረላ እንተሎ እኳ እታ ሃገር ኣብ ናይ መሰጋገር መድረኽ ከም ዘላን እዚ ብህፁፅ ዝግበር ከም ዘይኮነ ቀዳማይ ሚኒስትር ዓብደላ ሓምዶክ ገሊጹ። ዓብደላ ሓምዶክ ካብ ጋዜጠኛታት ንዝቐረበሉ ሕቶታት ክምልስ ከሎ ሱዳን ካብ ናይ ኣሜሪካ ጸሊም መዝገብ ክትወፅእ ድሌታ እዩ፣ በዚ ምክንያት ምስ እስራኤል ዲፕሎማስያዊ ዝምድና ክጅመር ዝደልዩ ከም ዘለዉ፣ ነዚ ጉዳይ ኣጥቢቆም ዝቃወሙ ድማ ብዙሓት ኣለዉ ኢሉ ናይዚ መፍትሒ እቲ ህዝቢ ብሰፊሕ ዘትዩ ዝሕሸ ውሳኔ ምስ ገለፀ እቲ ዝምድና ክንጅመር ንኽእል ኢና ክብል ቀዳማይ ሚኒስትር ሓምዶክ ገሊፁ። ኣሜሪካ ከምቲ ሕቡራት ዓረብ ኢማራትን ካልኦት ሃገራት ዓረብን ዝገበራኡ ሱዳን እውን ምስ እስራኤል ዲፕሎማስያዊ ዝምድና ክጅምር ፀቕጢ ትገብረላኣላ። ካብ ናይ ኣሜሪካ ጸሊም መዝገብ ናይ ሱዳን ስም ክስረዝ እንተኮይኑ ነዚ ዝምድና ክጅምር ከም ቅድመ ኩነታት ከም ዝተቐመጠላን ካብቲ ሃገር ዝወፁ ሓበሬታታት የመልክቱ። ኣብ ዩኔስኮ ዝተመዝገበ በዓል መስቀል ኣብ ኣዲስ ኣበባ ኣብ ውሕድ ሰብ ኣብ ትሕቲ ከቢድ ሓለዋ ፀጥታ ተኸቢሩ፣ ኣብ ገለ ከባቢታት ኢትዮጵያ ድማ እቲ በዓል ከይኽበር ከም ዝተኸልከሉ ኣመንቲ ኦርቶዶክስ ተዋህዶ ቤተ ክርስትያን ኢትዮጵያ ገሊፆም። ብካል ወገን በዓል መስቀል ንምዕዛብ ናብ ኢትዮጵያ ዝውሕዙ ዝነበሩ ቱሪስታት ብሰንኪ ኮቪድ-19 ኣብቲ ሃገር ዘሎ ዘይውሕስ ኩነታት ፀጥታን ከም ዝነከየ ተገሊጹ ኣሎ። በዓል መስቀል ብድሙቕ ካብ ዝኽበረሎም ከባብታት ኢትዮጵያ ሓደ ኣብ ዝኾነ ኣዲስ ኣበባ በብዓመቱ ልዕሊ ፍርቂ ሚልዮን ሰብ ናብ ኣደባባይ መስቀል ውሒዙ ነቲ በዓል ከኽብሮ ዝፀንሐ ኮይኑ፣ ሎም ዘበን ግን መንግስቲ ካብ 5,000 ሰብ ንላዕሊ ናብቲ ቅርዓት ከይኸይድ ስለ ዝኸልክለ ትሕቲ 5,000 ብዝኸውን ሰብ ኣብ ትሕቲ ከቢድ ሓለዋ ፀጥታ ተኸቢሩ። እቶም ትሕቲ 5,000 ሰባት ብናይ ይሕለፍ ወረቐት ክኣትዉ ዝገበረ መንግስቲ ኢትዮጵያ እቲ ውስን ቁፅሪ ኮቪድ-19 ንምክልኻል ምእንታን ዝተወሰነ እዩ ዝብል ኮይኑ ድሕሪ 30 መስከረም ሕጋዊ መንግስቲ የለን ዝብሉ ጎስጓሳት ከቢድ ሓለዋ ፀጥታ ከወፍር ከም ዘገደድዎ ተዓዘብቲ ይዛረቡ። ኣብ ክልላት ኦሮምያን ደቡብን ከተማታት ሆሳና፣ ኣዳማን ቢሾፍቱን በዓል መስቀል ኣብ ኣደባባይ ከይኽበር ተኸልኪሉ ከም ዝወዕለ ድማ ሰዓብቲ እቲ እምነት ተዛሪቦም ኣለዉ። ኣዘዝቲ ሰራዊት ሓይልታት ምክልኻል ኢትዮጵያን ፖሊስ ፌደራልን ኣብ ድሮ በዓል መስቀል ኣብ ዘውፅእዎ መግለፂ ድሕሪ 30 መስከረም መንግስቲ የለኒ ዝብሎ ኣካላት ስጉምቲ ከም ዝወስድሎም ተሓንዮም ነይሮም። ድሕሪ 5 መዓልታት እውን ኣብ ዩኔስኮ ዝተመዝገበ ካልእ መንፈሳዊ ሓድጊ ኢትዮጵያ ዝኾነ ኢሬቻ ኣብ ኣዲስ ኣበባ ሓዊሱ ኣብ ዝተፈላለዩ ከባብታት ኢትዮጵያ ክፅምበል እዩ። እቲ በዓል ምስቲ ድሕሪ 30 መስከረም ዝተመረፀ መንግስቲ የለን ዝብል ሓበሬታ ተዛሚዱ ቅልውላው ከየጋጥሞ ብውሕድ ሰብ ብጥቡቕ ፀጥታዊ ሓለዋ ከም ዝኽብ ወን ካብ ብሕጂኡ ተወሲኑ ኣሎ። እዚ ከምዚ ኢሉ እንከሎ በዓል መስቀል ኣብ ኤርትራ ብቅዱስ ሲኖዶስ ብዝተመርፁ ሰባት ብቐጥታ ወፈኖ ማዕኸን ሓበሬታ ተኸቢሩ። እቲ ልሙድ ኣባሕቲ መስከረም ዝካየድ ዝነበረ ስነ ስርዓት ምኽባር መስቀል ብኮቪድ-19 ምክንያት ክሳለጥ ከም ዘይከኣለ ቅዱስ ሲኖዶስ ኦርቶዶክስ ተዋህዶ ኤርትራ ገሊጹ ኣሎ። ኣብ ንኡስ ዞባ ጾሮና ንብዙሕ ዓመታት ኣብ ነበርቲ ዓድታት ኣብዓ ብዓታሕን ዓዲ ወርሕን ዝነበረ ጸገም ዝስተማይ ከም ዝተፈትሐ ተገሊጹ። ኣመሓዳሪ ከባቢ ገንዘቦ ኣቶ ዘርኦም ተስፋ ማርያም ንማዕኸን ዜና ኤርትራ ብዝሃቦ ሓበሬታ ብሰንኪ ረሓቐ ጽሩይ ማይ ተምሃሮ ካብ መኣዲ ትምህርቲ ይኽለፉ ከም ዝነበሩን ህዝቢ ተኸባቢ እውን ንማይ ወለድ ሕማማት ይቃልዕ ከም ዝነበረን ብምዝኽኻር ሕጂ ግን 3 ዓይነታት ጽሩይ ማይ ህዝቢ ተወዲቡ ከም ዝሰርሕን እቲ ዝነበረ ጸገም ክቃለል ከም ዝኽኣልን ሓቢሮም ኣለዉ። ብካልእ ዜና ምዝገባን ዕቀባን ጥንታውያን ሓድግታት ዝዳለወሉ መስርሕ ተሳሊጡ። ሓላፊ ቢሮ ባህልን ቱሪዝምን ስፖርት ዞባ ዓንሰባ ኣቶ ሲራጅ ሓጂ ህዝቢ ንጥንታውያን ህንፃታት ግቡእ ዕቀባ ክገብረሎም ተላብዮም ኣለዉ። ኣብ ከተማ ከረን ኣብ ዝተቓንዐ መስርሕ ውደባ ምዝገባን ዕቀባን ክንክን ሓድግታት ኤርትራ ኣባላት ክፍሊ ባህልን ስፖርትን ምምሕዳር ከተማ ከረን ሃገራዊ ካርታን ሓበሬታን ኤርትራ ምስ ፕሮጀክት ውርሻ ኣስመራ ዝተሳተፉ ኮይኖም ኣብ 2019 ዓ.ም ዝተጀመረ መስርሕ መፅናዕትን ምዝገባን ጥንታውያን ህንፃታት ከተማ ከረን ግቡእ ዕማም ከም ዝተገብረሉ ተሓቢሩ። ኣብ ከተማ ከረን ብውልቂ ብመንግስታውያንን ሃይማኖታውን ትካላት ዝውነኑ 700 ዝኾኑ ህንፃታት ከም ዘለዉ ዝተገልጸ ኮይኑ እቶም ብውልቂ ዝውነኑ ኣብ ሓደጋ ከም ዝርከቡን ኣብ ኢድ መንግስትን ትካላት ሃይማኖትን ዘለዉ ግን ኣብ ድሓን ኩነታት ከም ዘለዉ ተሓቢሩ ኣሎ። ካብ ብሕጂ ግን ግቡእ ክንክን ከም ዝግበረሎምን ስራሕ ከም ዝተጀመረን እውን ተገሊጹ ኣሎ።
بار زخبركم سمعتنا بنايلومي زغربنا يمتحزتوتات عاجبكم كتكون تسبان قبر استفالالي تحزتوتات حيزنا كملا سوكمنا كساب شعو سلام بنايلومي.